አብራባይ ክፍለ ዘመን ከምስተሃነጸ ይዝእመናሎም ገዳም አርባሃ ወአጽባሃ እቲ በነገስታት ዘአክሱም ዝነበሩ አብርሃን አጽባሃን ዝበሃሉ አሕዋት ዝተሃነጸን ክሳብ ሕዚ ክብርታቱ ሓልዩ ካብ ኮኺ ዝተፈሓረ ገዳምን በብዓመቱ 4 ጥቅምቲ ይዝኽበር 4 ጥቅምቲ ንምኽባር ካብ ድሮ ጀሚሩ ህዝቢ ናፍቲ ገዳም ይዝውሕዝ ካብ ከተማ ውቅሮ ኣብ ቀረባ ርሕቀት ትርከብ ጣብያ አርባሃ ወአጽባሃ ኣብ ዝሓለፉ ዓመታት ናይ ልምዓት ተምሳሌት ኮይናውን ብዙሕ ተነጊሩላ እዮም እቲ ታሪኻዊ ገዳም ጥራይ ኣይኮነን ለም ዘመን ድማ ምእመናን ከም ትወትሩ ኣፍቲ ገዳም ኣብ ውሽጢ ቀጽርን ኣብ ደገን ኮይኖም ዝተፈላለየ ሃይማኖታዊ ስርዓት ይኽብሩዎ ኣለው ዝምህለሉ ዝምህለላ ጸሎት ዘብጽሑ ኣብ ውሽጢ እቲ ገዳም ምስኣት ኻውን ዘሎ ሃይማኖታዊ ስነ ስርዓት በኣግባብ እንዳተኸወነ እዩ ኣነውን ናብ ዝበዓል እዚ ኣብኡ ተረኺበ ዓመት ዕቆረና ኢለ ነቲ ዝነበረ ጽቡቕ መስተንግዶ ጽቡቕ ስነ ስርዓት ዝተመልኦ ኣከባብራ በዓል ተቋዲሰ ኣለኹ ሰላም ከምዚ ንዓመታ ናይ ሰላም ናይ ፍቕሪ ናይ ጥዕና ናይ ሕውነት ናይ ሓድነት ካብ ገዝኦም ዝወፁ ንገዝኦም ተመሊሶም ሰላምና ተረጋጊጹ መሊስና ክነኽብሮ ትምኒትና እዩ ሰላም እንኳ ኣብጽሐና ነገስቱ ለዓለም ነገስቱ